ሰላምታና ይብፃሕኩም ዝኸበርኩም ተኸታተልቲ መደበር ቴሌቭዥን ኤሪሳት ንሎም ዘዳለናዮ ዜና ወመሰናዶታት ሒዝናልኩም ቀሪብና ኣለና። መጀመርያ ቀንዲ ርእስታቱ ኣብ ስዊዘርላንድ ዝርከብ ኤምባሲ ኤርትራ ብመንግስቲ ስዊዝ ንዝተላከ ዘዋሪ መልእኽቲ ኮኒኑ። ኣብ ትግራይ ንምፍታሕ ዕጥቂ ዝምልከት ምይይጥ ተኻይዱ። ሶማል ንልዑላውነትን መሬታዊ ሓድነትን ዝከላኸል ሃገራዊ ሽማግለ ኣቑማ። ግብፂ ምስ እስራኤል ዝፀንሓ 4 ዓመት ዘቑፀረ ዝምድና ክትፈትሕ ከም እትኽእል ገሊጻ። ኣርስታት ዜና ይኹም ክትከታተሉ ፀኒሕኩም ክቡራት ተኸታተልቲ፣ ሕጂ ድማ ዝርዝራቱ ይስዕብ። መንግስቲ ስዊዘርላንድ ነቲ ብምክንያት በዓልቲ ናፅነት ብጉጅለ ስርዓት ህግደፍ ተወዲቡ ኣብቲ ሃገር ክካየድ ተመዲቡ ዘሎ ኤርትራዊ ፌስቲቫል ኣመልኪቱ ናብ ዝተፈላለዩ ሰበስልጣናት ስዊዝ ኣብ ዝለኣኾ ዘዋሪ ደብዳቤ ነቲ ኤምባሲ ኤርትራ ከካይዶ መዲቡ ዘሎ ፌስቲቫል ብጥንቃቐ ክትትል ክገብርሉ ድሕሪ ምእዛዙ ኣብቲ ሃገር ዝርከብ ኤምባሲ ስርዓት ህግደፍ ናብ መንግስቲ ስዊዘርላንድ ዝቐንዐ ቁጣዓ ዝመልኦ ደብዳቤ ከም ዝለኣኸ ተሓቢሩ። ስርዓት ህግደፍ ነቲ ናይ መንግስቲ ስዊዘርላንድ መጠንቀቕታ ሓዘል ደብዳቤ ዘይቅቡልን ሓላፍነት ዝጎደሎን ኢሉ ድሕሪ ምግላጽ እቲ መልእኽቲ ሕጋዊ ጸርፊ ብዝለዓለ መልክዕ እዩ ብምባል መንግስቲ ስዊዘርላንድ ነቲ ናብ ሰበስልጣነት ሃገር ዝለኣኾ ናይ መጠንቀቕታ ደብዳቤ ብህሱስ ክስሕቦ ጸዊዑ። ይኹን እምበር መንግስቲ ስዊዘርላንድ ነቲ ኤምባሲ ስርዓት ህግደፍ ብቁጣዓ ዝፀሓፎ ደብዳቤ ብዙሕ ግምት ከይሃበ ኣብ መርገፂኡ ብምፅናዕ ኣብ ልዕሊ ነፍሲ ወከፍ ንጥፈታትን ፅምብላትን ናይቲ ኤምባሲ ጥቡቅ ክትትል ክግበር ከም ዝወሰነ ኣብ ጉዳያት ቀርኒ ኣፍሪካ ዝግደስ ኤውሮጳዊ ትካል ሓበሬታ ገሊጹ። ብሰርቲ ካብ ዝሓለፈ ዓመት ጀሚሩ ኣብ ኤውሮጳ ፀኒሑ ድማ ኣብ መላእ ሰሜን ኣሜሪካ፣ ካናዳ ከምኡውን እስራኤል ዝተላዕለ ህዝባዊ ማዕበል ስርዓት ህግደፍ ነቲ ኣብዚ ዝሓለፈ ዓሰርተታት ዓመታት እኩይ ኣጀንዳታት እናፈፀመ ሸይሸይ ክብለሉ ዝፀንሐ ፌስቲቫላት ከም ኣመሉ ንከይቅፅሎ ኣዝዩ ተሸጊሩ ምህላው እዩ ዝሕበር። እዚ ከምዚ ኢሉ እናሃለወ ዝተፈላለየ ሃገራት ኤውሮጳ ብተዘዋዋሪ መንገዲ ነቲ ናይ ደለይቲ ፍትሒ ተቃውሞ ዝድግፍ ውሳኔታት ክሕልፋ ይረኣያ ብምህላወን ሓደ ካብቲ ንስርዓት ህግደፍ መንፀሮድ ኮይንዎ ዘሎ ጉዳይ ከም ዝኾነ ምንጭታት ትካል ኤሪሳት ይሕብሩ። እቲ ኣብ ዝሓለፉ 6 ዓመታት ኣብ ትሕቲ ምምሕዳር ኩባንያ ህንፃ ቻይና ዝፀንሐ ካብ ጅቡቲ ናብ ኢትዮጵያ ዝዝርጋሕ መስመር መንገዲ ባቡር ኣብዚ ግዜ እዚ ናብ መንግስታት ኢትዮጵያን ጅቡትን ከም ዝተመሓላለፈ ተሓቢሩ። እቲ 750 ኪሎ ሜትር ዝሽፍን ካብ ጅቡቲ ክሳብ ኣዲስ ኣበባ ዝተዘርግሐ ዘመናዊ መስመር መንገዲ ባቡር ብምክንያት ዘይተኸፍለ ዕዳ ኣብ ትሕቲ ሙሉእ ምምሕዳር ኩባንያ ህንፃ ቻይና ከም ዝፀንሐ እዩ ዝንገር። ይኹን እምበር እቲ ኣብ ዝሓለፈ 6 ዓመታት ዕድኡ ክሳብ ዝኸፍል ዋንነት ኩባንያ ህንፃ ቻይና ኮይኑ ዝፀንሐ መስመር መንገዲ ባቡር ኣብዚ እዋን ናብ መንግስታት ኢትዮጵያን ጅቡትን ዝመሓላለፍ ዘሎ እቲ ዝነበረ ዕዳ ስለ ዝተኸፍለ ይኹን ኣይኹን ዝተነፀረ ነገር የለን። ኣብ ትግራይ ንምፍታሕ ዕጥቂ ዝምልከት ምይይጥ ተኻይዱ። ኣብ ትግራይ ናይ ቅድም ተዋጋእቲ ዕጥቆም ንምፍታሕ ናብ ሕብረተሰብ ዳግም ንምውሃድን ንምጥያስን ዝዓለመ ኣፈናዊ ምይይጥ ከም እተጀመረ ኮሚሽነር ሃገራዊ ተሃድሶ ኢትዮጵያ ኣቶ ተመስገን ጥላሁን ኣብ ኤክስ ኣብ ዘስፈሮ ጽሑፍ ገሊጹ። ኣብዚ ትማሊ 13 ግንቦት ኣብ ከተማ መቐለ ዝተኸያደ ምይይጥ ጀነራል ታደሰ ወረደ፣ ጀነራል ጻድቃን ገብረትንሳኤን ዝርከብዎም ወከልቲ ግዜያዊ ምምሕዳር ትግራይን ተወከልቲ ፌደራል መንግስትን ተረኺቦም ነይሮም። ተቆፃፃሪ ኮሚቴ ውዕል ሰላም ፕሪቶርያ ኣፍሪቃዊ ሕብረትን ካልኦት ዝምልከቶም ትካላትን እውን ተወከልቶም ከም ዘሳተፉ እቲ ሓበሬታ ኣረዲኡ። እዚ ኣፈናዊ ምይይጥ ኣብ ዝተመርፁ ከባቢታት ዝካየድ ናይ ሞሮር ዑደት እውን ከም ዘጠቓልል ኮሚሽነር ተመስገን ወሲኹ ኣረዲኡ። ሶማል ንልዑላውነትን መሬታዊ ሓድነትን ዝከላኸል ሃገራዊ ሽማግለ ኣቑማ። ሶማል ሃገራዊ ሽማግለ ንምክልኻልን ልዑላውነት መሬትን ሓድነትን ዝተባህለ ሓድሽ ኮሚቴ ከም ዝቆመት ሶማላዊ ተንታኒ ፖለቲካ ራሺድ ዓብዲ ሓቢሩ።
ሚኒስተር ካቢነ ነበር ዓብዱራሕማን ኣይንተ ኣዋሃዲ ናይዚ ሓድሽ ሽማግለ ኮይኑ ተመዚዙ ከም ዘለውን እቲ ሓበሬታ ኣፍሊጡ። ብዛዕባ ዕማማት ናይቲ ሽማግለ ዝተዋህበ ዝርዝራዊ ሓበሬታ እኳ እንተዘየለ ነቲ ኢትዮጵያን ሶማሊላንድን ዝተፈራርምኦ ስምምዕ ዓፀፋ ምሃብ ወይ ምምካት እምበር ካልእ ስራሕ ክህልዎ ከም ዘይክእል ተንተንቲ ፖለቲካ ቀርኒ ኣፍሪካ ይእምቱ ኣለዉ። እዚ ከምዚ ኢሉ እንከሎ ሶማሊላንድ እቲ ምስ ኢትዮጵያ ዝተፈራረመቶ ውዕል ናብ ካልኣይ ምዕራፍ ንምስግጋሩ ኣፍሊጣ። ኣብ ቀዳማይ ምዕራፍ ትግባረ ናይቲ ስምምዕ ኣኼባታት ምክያድ ንመደበር ሓይሊ ባሕሪ ክውዕል ዝኽእል ኣማራፂ ቦታታት ምልላይን ናይ ህዝቢ ርእቶ ምስማዕን ዝኣመሰሉ ስራሓት ከም እተኸየዱ ኣካቢ ናይቲ ንትግባረ ናይቲ ስምምዕ ዘወሃህድ ሓይሊ ዕማም ባሺ ሓጂ ዑመር ሓቢሩ። ሶማሊላንድ ነቲ ናይ መወዳእታ ስምምዕ ንምፍራም ኣብ ትሕልፎ ዘላ መስርሕ ዘማኽራ ሓደ ናይ እንግሊዝ ኩባንያ ቆፂራ ከም ዘላ እውን ሕጂ ዑመር ኣፍሊጡ። መንግስቲ ኢትዮጵያ ግን ትግባረ ናይቲ ስምምዕ ኣብ ምንታይ ደረጃ ከም ዝርከብ ኣብዚ ቀረባ እዋናት ሓበሬታ ሂቡ ኣይፈልጥን እዩ። ፍሉይ ልኡኽ ኣሜሪካ ኣብ ሱዳን ዞባዊ ዑደት ይጅምር። ፍሉይ ልኡኽ ሕብራት መንግስታት ኣሜሪካ ኣብ ሱዳን ቶም ፕሬሎ ንውግእ ሱዳን መፍትሒ ንምንዳይ ናብ ኡጋንዳ፣ ኬንያ፣ ምስርን ስዑድ ዓረብን ክጓዓዝ ምዃኑ ሱዳን ትሪቢዩን ሓቢሩ። እቲ ልኡኽ ምስ ቀንዲ ዞባዊ መሻርክቲ ብምርኻብ ግጭት ሱዳን መኸተምታ ንክረክብ ፃዕርታት ዝሒለሉ ኣገባብ ክዝቲ ምዃኑ እቲ ሓበሬታ ኣረዲኡ። ክፍሊ ጉዳያት ወፃኢ ኣሜሪካ ዘውፅኦ መግለፂ ከም ዘመልክቶ እቲ ልኡኽ ዲፕሎማስያዊ ፃዕርታት ንምውህሃድ ፖለቲካዊ ዘተ ዳግም ንምጅማር ድሕነት በርጌስ ንምሕላው ዘድሊ ፀቕጢ ንምግባር ድምፂ ተኽሲ ንምህጣም ብኡ ኣቢልካ ከዓ ብሲቪል ናብ ዝምራሕ ዲሞክራስያዊ መንግስቲ ንምስግጋር ምስ መሻርክቲ መንግስትታት ክመያየጥ እዩ። ብተወሳኺ ፕሬሎ ምስ ሲቪላዊ ማሕበረሰብ ተቃወምቲ ኮሚቴታት ውድባት መንእሰያትን ደቂ ኣንስትዮን ካልኦት ማሕበራዊ ሓይልታት ሱዳንን ብምርኻብ ውግእ ሱዳን ዝውድኣሉ መንገዲ ብዝምልከት ርእቶታቶም ክሰምዑ ምዃኑ እቲ ሓበሬታ ኣፍሊጡ። ኣብ ሱዳን ሓተቲ ዕቁባ ተጋሩ ኣብ ሓድሽ እዋናዊ ሸቅሎት ከም ዘለዉ ተሓቢሩ። ኣብ ሱዳን ዕቁባ ዝሓተቱ ኣባላት ሓይሊ ዓቃብ ሰላም ኢትዮጵያ ዝነበሩ ተወላዶ ትግራይ ሓይልታት ህሱፅ ውሃብ ድጋፍ ድሕሪ ዘውፅኦ መግለፂ ኣብ ዝኸፍአ ስጋኣት ምህላዎም ፀብጻብ ድምፂ ኣሜሪካ ኣመልኪቱ። እቶም ዓቃቢ ሰላም ኮይኖም ኣብ ሱዳን ዝሰርሑ ዝነበሩ ሓተቲ ዕቁባ ዝኾኑ ተጋሮ ናብ ውሑስ ሳልሳይ ሃገር ክጓዓዙ ደጊሞም ሓቲቶም ዛጊት ፍታሕ ከም ዝርከቡ ከም ዝገለፁ እቲ ሓበሬታ ወሲኹ ይረድእ። ንጉዳዮም ዝምልከት ላዕለዋይ ኮሚሽን ስደተኛታት ሕቡራት ሃገራት UNHCR ግን ነቲ ኩነታት ብቐረባ ይከታተሎ ምህላው ዝሕብር። ሓይልታት ውሃብቲ ህሱፅ ደገፍ ሰራዊት ህወሓት ኣብ ጎኒ ሰራዊት መንግስቲ ብምዃን ኣብ ኩናት ይሳተፍ ከም ዘሎ ኣድሂቦም ክሲ ከም ዘቕረቡ ዝፍለጥ እዩ። ፌደራላዊ መንግስቲ ኢትዮጵያ እቶም ተወለድቲ ትግራይ ዝኾኑ ኣባላት ዓቃብ ሰላም ኢትዮጵያ ነበር ዝሓትዎ ዘለዉ ጠለባት ዋጋ ሂቡ ከም ዘይርዮ ኤሪሳት ዝዘራረበቶም ውሃብቲ ርእቶ ይሕብሩ። እቲ ምክንያት ድማ ኣብ ኩናት ሓድሕድ ኢትዮጵያ ናብ ዓድና ኣይንኣትውን ኢና ኢሎም ዕቁባ ዝሓተቱ ብምዃኖም እዩ ክብል እቶም ውሃብቲ ርእቶ የገንዝቡ። ካብ ናይ ኢትዮጵያ ዜና ከይወፃና ነቲ ኣብ ዝተወሰነ ከባቢታት ኢትዮጵያ ዝተላብዐ ለበዳ ሕማም ሸሮኽ ንምሕጋዝ ናይ 1,000,000 ዩሮ ህሱፅ ደገፍ ከም ዝተመደበ ተሓቢሩ። መንግስቲ ኢትዮጵያ ኣብ ዘውፅኦ ፀብጻባ ኣስታት 44,000 ሰባት ብሕማም ሸሮኽ ከም ዝተጠቅዑ ክገለጽ ከሎ ዛጊት ናይ 571 ሰባት ሞት ተመዝጊቡ ኣሎ። እዚ ብሃገራት ኤሮጳ ተመዲቡ ዘሎ ህፁፅ ደገፍ ነቶም ኣብ መዳያት ፅሩይ ቀረብ ማይን ኣከባቢያዊ ፅሬትን ምስኡ ዝተኣሳሰር ጥዕናዊ ኣገልግሎታትን ዝነጥፉ ኣካላት ክወሃብ ከም ዝኾነ እውን ናይ ኤሮጳ ፕሮግራም ኣብ ኣፍሪቃ ሓቢሩ። ብምክንያት እቲ እስራኤል ንከተማ ራፋ ንምቁፅፃር ትገብሮ ዘላ ምድለዋት ግብፂ ኣንጻር ውሳነ መንግስቲ ናታንያሁ ዝኾነ መርገፂ ብምሓዝ ኣብቲ ኣብ ልዕሊ እስራኤል ኣብ ዘሄግ ተመስሪቱ ዘሎ ክሲ ከም ዝሓበረት ዘ ታይምስ ዝተባሃለ ናይ እስራኤል ሜድያ ሓቢሩ። ሰራዊት ምክልኻል እስራኤል ነቲ ኣብ መሬት ዘካይዶ ዘሎ ስርሒታት እናስፍሐ ኣብ ዝመፀሉ ዘሎ ግዜ ካብ ኣሜሪካ ትርከበን ሓያሉ ሃገራት ከቢድ ተቃውሞ ክገጥሞ ከም ዝፀንሐ ዝፍለጥ ኮይኑ ኣብዚ ግዜ እዚ ድማ እታ ንግጭት እስራኤልን ሓማስን ንምፍታሕ ወሳኒ ተራ ክትፃወት ዝፀንሐት ግብፂ ፀረ እስራኤል ዝኾነ መርገፂ ብምሓዝ ኣብቲ ብከም በዓል ደቡብ ኣፍሪቃ ዝኣመሰለ ሃገራት ኣብ ዘሄግ ዝተመስረተ ክሲ ከም ዝሓበረት ይግለጽ ኣሎ።
ብመሰረት ሓደ ዓብዪ በዓል ስልጣን ግብፂ ንኣሶሽትድ ፕረስ ኣብ ዝሃቦ ሓበሬታ እስራኤል በዚ ዘላቶ ኩነታት እንተደኣ ቀፂላ እቲ ቀንዲ ጠንቂ ምርግጋእ ማእከላይ ምብራቅ ከም ዝኾነ ዝንገረሉ ዲፕሎማስያዊ ዝምድና እስራኤልን ግብፅን ክብጥቕ ከም ዝኽእል ገሊጹ። እቲ ቅድሚ 4 ዓመታት ግብፅን እስራኤል ዝፈረምኦ ውዕል ሰላም ቀንዲ እምነ መኣዝን ዞባዊ ምርግጋእ ከም ዝኾነ እዩ ዝንገር። እንተኾነ እዚ ግብፂ ኣብ ጎኒ ደቡብ ኣፍሪቃ ብምዃን ንእስራኤል ብምፅናት ዓሌት ንምክሳስ ተኸዶ ዘላ መንገዲ ነቲ ናይ ቅድሚ 4 ዓመታት ውዕል ሰላም ክልቲአን ሃገራት ኣብ ሓደጋ ዝእቱ ከም ዝኾነ እዩ ዝሕበር ዘሎ። ግብፂ ፀራዊት ምክልኻል እስራኤል ደይ መደይ ኢሎም ንሲቪላውያን ሰባት ዘነፃፀረ መጥቃዕቲ ብምፍፃምን ንትሕተ ቅርፂ ዞባ ቃዛ ብምዕናውን ፍልስጤማውያን ተገዲዶም ካብ ዓዶም ከም ዝወፁ ብምግባር ዝተቀናበረ ዓሌታዊ ምፅናት ይፍፅሙ ከም ዘለዉ ብምክሳስ እያ ኣንጻር እስራኤል ዝቐንዐ ከቢድ ውሳነ ክትወስድ እትርአ ዘላ። ደቡብ ኣፍሪካ ሓይልታት እስራኤል ብድሕርቲ ኣብ 7 ጥቅምቲ 223 ሓማስ ኣብ ልዕሊ እስራኤል ዝፈፀሞ መጥቃዕቲ ኣብ ልዕሊ ኣብ ዞባ ቃዛ ዝነብሩ ፍልስጤማውያን ናይ ዓይኒ ብለይ ስኒ ብለይ መጥቃዕትን ደብዳባትን ብምፍፃም ናይ ምፅናት ዓሌት ገበናት ይፍፅሙ ኣለዉ ብምባል ኣብቲ ኣብ ኔዘርላንድ ዝርከብ ኣህጉራዊ መጋባእያ ንእስራኤል ብገበን ምፅናት ዓሌት ከሲሳ ኣብ መስርሕ ፍርዲ ከም እትርከብ ዝፍለጥ እዩ። ይኹን እምበር ከም በዓል ኣሜሪካን እንግሊዝን ዝኣመሰላ ምዕራባውያን ሃገራት እስራኤል ናይ ዓሌታዊ ምፅናት ገበን ፈፂማ ኢለን ከምዘይኣምና ክገልፃ ምፅንዕን ዝፍለጥ ኮይኑ ብቐዳምነት እቲ ኣስታት 3,000 ዕጡቃት ብምልኣኽ ንደቡብ እስራኤል ሰጊሩ 1,200 እስራኤላውያን ዝቐተለን ኣስታት 252 ዝኾኑ ኣይሁዳውያን ድማ ዝጨወየን ኣሸባሪ ጉጅለ ሓማስ ጠንቂ ናይ ዝኩሉ ቅልውላው ከም ዝኾነ እየን ዝገልፃ። ዝኸበርኩም ሰማዕትና ንሎሚ ዝበልናዮ ዜናታት ኣብዚ ዛዚምና ኣለና። ሰናዩ